ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 7 ታሕሳስ 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሕቡራት ሃገራት ናብ ክልል ትግራይ ዝልእኮ ሰብኣዊ ሓገዛት ወደባት ኤርትራ ክጥቀም ከም ዝኽእል ተገሊጹ። ኣብ ኤርትራ ንኣስታት 26 ዓመታት ተኣሲሮም ዝጸንሑ ኣመንቲ መሰኻክር ጀሆቫ ተፈቲሖም። ካብ መዓስከር ዓዲ ሓሩሽ ዝሃደሙ ኤርትራውያን ስደተኛታት ኣብ ጎንደር ይከላበቱ ምህላዎም ተሓቢሩ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሕቡራት ሃገራት ናብ ክልል ትግራይ ዝልእኮ ሰብኣዊ ሓገዛት ወደባት ኤርትራ ንኽጥቀም ኣብ ምዝርራብ ከም ዘሎ ዲፕሎማስያውያን ምንጭታት ንሬድዮ ኤረና ሓቢሮም። እቲ ኣህጉራዊ ትካል ምስ መንግስቲ ኢትዮጵያ ኣብ ዝበጽሖ ስምምዓት፣ ኣብ ትሕቲ ፈደራላዊ ስርዓት ንዝርከብ ከባቢታት ትግራይ ህጹጽ ናይ መግብን ሕክምናን ሓገዛት ዝበጽሓሉ መንገድታት ኣብ ምዝታዩ ዝርከብ። ኣቐዲሙ ሕቡራት ሃገራት ብዘቕረቦ ጻውዒት፣ መንግስቲ ኢትዮጵያ ናብቲ ክልል ህጹጽ ሓገዝ ክኣቱ ኣብ ስምምዕ ከም ዝበጽሐ ዝዝከር እዩ። ይኹን እምበር፣ ብዛዕባ ኣተገባብርኡ ይኹን ዝጅመረሉ ዕለት ዝርዝራዊ ሓበሬታ የለን። ሬድዮ ኤረና ዝተወከሰቶ ዲፕሎማስያዊ ምንጪ ብዝሃቦ ሓበሬታ መሰረት ግና፣ ሓደ ካብቲ ከም ኣውራ ኣማራጺታት ተወሲዱ ዘሎ መንገዲ ወደባት ኤርትራ እዩ። ብፍላይ ወደብ ባጽዕ ናብቲ ፈደራላዊ ሰራዊት ኢትዮጵያ ተቖጻጺርዎ ዝርከብ ሰሜናዊ ክፋል ትግራይ ረድኤት ንምብጽጻሕ ዝመቸአን ዝቐረበን ምዃኑ ዘዘኻኸረ እቲ ዲፕሎማሰኛ፣ ብዛዕባ ኣተገባብርኡ ኣብ መንጎ መንግስታት ኤርትራን ኢትዮጵያን ከምኡ ድማ ሕቡራት ሃገራት ዝርርብ ከም ዝጀመረ ጠቒሱ። መንግስቲ ኢትዮጵያ ካብ 4 ሕዳር ኣትሒዙ ኣብ ክልል ትግራይ ድሕሪ ዝወልዖ ኲናት ናይ ዝሞቱን ዝቖሰሉን ሰባት ብዝሒ ክፍለጥ እኳ እንተዘይከኣለ፣ ልዕሊ 2 ሚልዮን ቆልዑ ዝርከብዎም ነበርቲ እቲ ክልል ግና ህጹጽ ሓገዝ ከም ዘድልዮም ተመልኪቱ ኣሎ። ኣብ ልዕሊ እዚ እውን ኣብ መዓስከራት ክልል ትግራይ ዝነብሩ ኣስታት 100,000 ኤርትራውያን ስደተኛታት እውን ካብቶም ቀንዲ ህጹጽ ሓገዝ ዘድልዮም ምዃኑ ሕቡራት ሃገራት ኣብ መግለጺኡ ኣስፊሩ ይርከብ። ኣብ ኤርትራ ንኣስታት 26 ዓመታት ብዘይሕጋዊ ኣገባብን መስርሕን ፍርድን ተኣሲሮም ዝጸንሑ ኣስታት 28 ኣመንቲ መሰኻክር ጀሆቫ ዝሓለፈ ሰሙን ተፈቲሖም። እቶም ብዘይካ እምነቶም ካልእ ገበን ዘይፈጸሙ መሰኻክር ጀሆቫ ክእሰሩ እንከለዉ፣ ገሊኦም ትሕቲ ዕድመ፣ ገሊኦም ድማ ልዕሊ 20 ዓመታት ዕድመ ዝነበሮም እዮም። መንግስቲ ኤርትራ ነዞም ንነዊሕ ዓመታት ብግፍዒ ሒዝዎም ዝጸንሐ ዜጋታት ኣብዚ እዋንዚ ክፍንዎም ዝመረጸሉ ምኽንያት ንጹር እኳ እንተዘይኮነ፣ ኲናት ትግራይ ኣብ ዝጀመረሉ እዋን ወያነ ጠቕሊላ ምስ ተኣልየት እሱራት ክንፈትሕ ኢና ዝብል ወረ ይጋዋሕ ምንባሩ ኣቐዲሙ ብሬድዮ ኤረና ምቅልሑ ይዝከር። ኣብ ኤርትራ ገና ብሰንኪ እምነቶም ጥራይ ዝተኣስሩ ኣማኢት ኣመንቲ ክርስትናን እስልምናን ኣለዉ። ኣብ መዓስከር ዓዲ ሓሩሽ ተዓቒቦም ዝጸንሑ ኤርትራውያን ስደተኛታት ናብ ጎንደርን ካልእ ውሑስ ዝበልዎ ከባቢታትን ይሃድሙ ኣለዉ። ዛጊት ኣሽሓት ኤርትራውያን ዝረኸበ ይርከበና ኢሎም ካብቲ መዓስከር ከም ዝተበታተኑ ዝሓበሩ ነበርቲ እቲ መዓስከር፣ ገሊኦም ነዊሕ ሰዓታት ብእግሪ ተጓዒዞም ጎንደር ምእታዎም ኣረጋጊጾም። ኣብ ጎንደር መጽለሊ ንምርካብ ኣብ ጎደናታት ይከላበቱ ምህላዎም ዘመልከቱ ካልኦት ወገናት ድማ፣ ገሊኦም ናብ ኣዲስ ኣበባ ንምቕጻል ኣብ መዕርፎ ነፈርቲ ኣውቶቡስ ቀንፈዘው ክብሉ ይረኣዩ ምህላዎም ጠቒሶም። ኣብ ጎንደር ንኹነታቶም ዝከታተል ኣካል መንግስቲ ይኹን ሕቡራት ሃገራት ብዘይምህላዉ፣ እቶም ኤርትራውያን ንማሕበራዊ ሕሰም ተቓሊዖም እዮም ዝርከቡ። ኣብታ ከተማ ገዛ ንምክራይ ክሳብ 1500 ብር እውን ስለ ዝሕተቱ፣ ግዝያዊ መንበሪ ቤት ተኻርዮም ንምጽናሕ እውን ኣዝዩ ኣጸጋሚ ምዃኑ እዩ ዝግለጽ። ይኹን እምበር፣ ገሊኦም ብጉጅለ ብምዃን ብደላሎ ግዝያዊ ዘጽንሖም ኣባይቲ ንምክራይ ላዕልን ታሕትን ይብሉ ኣለዉ። ክሃድሙ ዘይከኣሉ ቆልዑ ዘለዎም ስድራ ቤታት፣ ኣረጋውያንን ናይ ጥዕና ጸገም ዘለዎም ኤርትራውያን ነበርቲ መዓስከር ዓዲ ሓሩሽ ክሳብ እዚ እዋንዚ ኣብቲ መዓስከር እዮም ዘለዉ። ነቲ ከባቢ ተቖጻጺረዮ ዝብል መንግስቲ ኢትዮጵያ፣ ውሕስነት ናይቲ መዓስከር ከረጋግጽ ብዘይምኽኣሉ፣ ብዕጡቓትን ሚሊሻን ብቐጻሊ ዝምታን ምፍርራሕን ይወርዶም ምህላዎም እዮም ዝገልጹ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ከመይ ትቐንዩ ክቡራት ተኸታተልቲ መደብና? ደሓን ዶ ቀኒኹም? ናይ ሎሚ ትሕዝቶ መደብ ጨና ኣዳም እንሆ። ክሳብ ፍጻሜ ምሳና ክትጸንሑ ዝዕድመኩም ወይኒ ሱሌማን እየ። ሰናይ ምክትታል። ሓጸርቲ ጽሑፋት ካብ መዘክር ህቡባት መራሕቲ፣ ፖለቲከኛታትን ተራ ውልቀ ሰባትን ካልኣይ ኲናት ዓለም። ኣብ ምዝዛም ካልኣይ ኲናት ዓለም ብሃንደበታዊ ሞት ፕረዚደንት ፍራንክሊን ሮዝቨልት ናብ ስልጣን ዝመጸ ሄሪ ኤስ ትሩመን ኣብታ ሓጻርን ወሳኒትን እዋን ከም ፕረዚደንትን መራሒ ኣብ ኲናት ዝነበረት ሃገርን ንዝነበሮ ስምዒት ዘካፍለሉ መዘክር ነበሮ። እቲ ደሓር ካብ ፕረዚደንት ሄሪ ትሩማን ቤት ንባብ ኣብ ናጽነት ሚዙሪ ንህዝቢ ንንባብ ክፉት ዝኾነ መዘክሩ ንብዙሓት ሓያሎ ከበድቲ ውሳነታት ብፍላይ እኳ ንውሳኔ ምድርባይቲ ከተማታትን ኩሉ ትንፋስ ዘለዎ ፍጡርን ዝደምሰሰ ኣቶሚካዊ ቦምብ ኣብ ሂሮሽማ ጃፓን 25 ሓምለ 1945 ብኸምዚ ኣብ መዘክሩ ኣስፊርዎ። እዚ ሓደገኛ ቦምባ ካብ ሕጂ ጀሚሩ ክሳብ 10 ነሓሰ ኣብ ልዕሊ ጃፓን ክውዕል ንሴክረታሪ ኲናት ኣቶ ስቲምሶን ክሕብሮ ከለኹ ኣብ ልዕሊ ሚሊታሪ ማለት ወተሃደራዊ ዕላማታት ማለት ወተሃደራትን ሓይሊ ባሕርን ደኣ እምበር ብፍጹም ቆልዑን ደቂ ኣንስትዮን ዕላማ ከይገብር ክጥንቀቕ ኣተሓሳሲበዮ እየ። ወላ እኳ ጃፓናውያን ጨካናት፣ ምሕረት ዘይፈልጡን እንተኾኑ፣ ንሕና ከም መራሕቲተን ንድሕነት ዓለም ዝዓያ ሃገራት ከምዚ ዝኣመሰለ ሓደገኛ ኣቶሚካዊ ቦምብ ኣብ ልዕሊ ዝኾነት ጥንታዊት ትኹን ሓዳስ ከተማ ይኹን ሃገር ክስንዶ ከነፍቅድ የብልናን። ብዝኾነ ኣነን ሚኒስተር ኲናት ኣቶ ስቲምሶንን እቲ ዕላማ ወተሃደራዊ ጥራይ ክኸውንን ጃፓናውያን ኢዶም ብምሃብ ህይወቶም ከድሕኑ፣ ነዚ ውሳነ ደው ከብሉን ጻውዒት ክቐርበሎም ኣብ ስምምዕ በጻሕና። ርግጸኛ እየ ጃፓናውያን ሕቶና ተቐቢሎም ኢዶም ከም ዘይህቡ። እንተኾነ ዕድል ክንቦም ኢና። እቲ ጽቡቕ ነገሩ እዚ ሓደገኛ ቦምባ እዚ ከም በዓል ሂትለርን ስታሊንን ዝኣመሰሉ ሰባት ክረኽብዎ ዘይምኽኣሎምን ኣብ ኢዶም ዘይምእታውን እዩ። ካብ ኩሎም ወዲ ሰብ ዝበጽሖም ርኽበታት እቲ ኣዝዩ ሓደገኛ እዩ እዚ። ግን ከኣ ንኣዝዩ ኣገዳሲ ጥቕሚ ክውዕል ዝኽእል እዩ። እቲ ብዕለት 6ን ዕለት 9ን ነሓሰ ኣብ ልዕሊ ከተማታት ሂሮሽማን ናጋሳኪን ጃፓን ዝዓለበ ቦምባ ግና ኣብ ሂሮሽማ ህይወት ልዕሊ 126,000 ሰላማውያን ሰባት ከምኡውን 20,000 ወታደራት ክቐዝፍ እንከሎ ኣብ ናጋሳኪ ድማ ልዕሊ 80,000 ሰላማውያን ሰባት ቀዚፉ። 150 ካብዚኣቶም ጥራይ ድማ ወተሃደራት ነበሩ። እተን ከተማታት ፍጹም ክድምሰሳ እንከለዋ ከም ሳዕቤን እቲ ሓደገኛ ኣቶሚካዊ ቦምብ ክሳብ ለይቲ ሎሚ ኣብ ዘርኢ ደቂ ሰብ ጽልዋ ክገብር ዝኸኣለ ኣዝዩ ኣሰንባድን ከቢድን ጥዕናዊ ጸገማት ኣኸቲሉ እዩ። ከተማ ኣምስተርዳም ሆላንድ ኣብ ትሕቲ ናዚ ድሕሪ ምውዳቓ ንዝተመኮረቶ ኩሉ ዝጽብጽብ መዘከር ብምጽሓፋ ስማ ካብ ሓንቲ ፍሉጣት ጸሓፍቲ መዘክራት ዓለም ዝኾነት ንእሽቶ ኣነ ፍራንክ ጓል 13 ዓመት እንከላ ምስ ስድራ ቤታ ካብ ሰራዊት ናዚ ንምሕባእ ኣብ ሓደ ዝኣረገ መኽዘን ተሓቢኣትሉ ኣብ ዝነበረት እዋን እያ ሓሳባ ኣብ መዘክራ ምስፋር ጀሚራ። ካብ ሽዑ ጀሚራ ድማ ንኽልተ ዓመታት ኣብቲ ዝተሓብኣትሉ ኮይና ኣብ መዘክራ ጽሒፋ። ብ2 ጥቅምቲ 1942 ኣብ ዝጸሓፈቶ ሓደ ክፋል መዘክራ ኣይሁዳውያን ኣብ ኣምስተርዳም ከመይ ዝበለ ግፍዕታት ወርዶም ከም ዝነበረ ተካፍል። ብቐረባ ንፈልጦምን ብዙሓት መሓዙትናን ኣይሁዳውያን ተወሲዶም። እቶም ጉስታቮ ዝበሃሉ እናጋፍዑ በተን ናይ ከብቲ መካይን ናብ ዌስተርቦርክ፣ እቲ ዓቢ ኩሎም ኣይሁዳውያን ክእከቡሉ ዝተገብረ ካምፕ ኣብ ድረስ ወሲዶምዎም። እዚ ኣብ ከም ሆላንድ ዝኣመሰላ ምዕቡላት ሃገራት እካየድ እንተ ደኣ ሃልዩስ፣ ኣብቲ እቶም ጀርመን ዝሰድዎም ዘለዉ ርሑቕን ዘይማዕበለ ከባቢታትን ከመይ እዩ ማለት እዩ? ከም ግምትና መብዛሕትኦም ተቐቲሎም እዮም። እታ ናይ እንግሊዝ ሬድዮ ከም ዝበለቶ እንተኾይኑ፣ ብጋዝ እዮም ተዓፊኖም ዝቕተሉ ዘለዉ። ኣነ ፍራንክ፣ ወላ እኳ ኣብ እዋና ኣብታ ንህጻናት ዘይትኸውን ዓለም ብዙሕ ዘሰንብድ እናሰምዐትን ረኣየትን ትነብር እንተነበረት፣ ኣብ ሓያሎ ጽሑፋታ ኣዝያ ትስፍውትን እወታዊትን እያ ነይራ። ንኣብነት፣ ኣብቲ ብሓምለ 14 1944 ዘስፈረቶ ክፋል፣ ኣብ ከምዚ ዝኣመሰሉ እዋናት፣ ምንዮት፣ ሕልምታትን ተስፋታትን ካብ ውሽጥኻ ክበቕሉ ኣዝዩ ከቢድ እዩ። በቲ ዘሎ ሓቅታት ክሕምሸሹ ጥራይ እዮም ዝኽእሉ። እቲ ዘገርም ግን፣ ምስ ኩሉ ንሕልምታተይ፣ ሸቶታተይን ባህግታተይን ኣየዋደቕክዎምን። ትርጉም ኣልቦን ዘይክውነታውያንን ክኾኑ ይኽእሉ እዮም። እንተኾነ ግን፣ ኣጽኒዐ እየ ዝሕዞም። ኣይለቆምን እየ እውን። ሽሕ እኳ እዚ ኩሉ ዘለናዮ፣ ሰባት ኣብ ውሽጢ ልቦም ጥዑያት እዮም ኢለ እየ ዝኣምን። እቲ ዘሕዝን፣ ኤን ሓጺር ድሕሪ እዛ ጽሕፍቲ ምስ ስድራ ቤታ ብኣባላት ናዚ ስለ ዝተታሕዘት፣ ናብ መዳጎኒ መዓስከር ኣይሁዳውያን በርገን በልሰን ተወሲዳ፣ ኣብ 1945፣ ሒደት መዓልታት ቅድሚ ዓወት ናይ ኪዳን ሓይልታት ድማ፣ ብሕማም ቲፎ ኣብ መበል 15 ዓመታ ሞይታ። እዚ ሎሚ ኣብ መላእ ዓለም ዘደንቕ ክእለት ኣጸሓሕፋኣን ጽባቐ ሕልማን ጽሩያት ሓሳባታን ዝሓዘ መዘክራ ድማ፣ በቲ እንኮ ካብ መላእ ስድራ ቤታ ብህይወት ዝተረፈ ወላዲኣ ኣብ 1947 ንሕትመት ዝበቕዐ እዩ። ሚኒስተር ፕሮፓጋንዳን መነቓቓሕን ሂትለር ኮይኑ ኣብ ምዝርጋሕ ዶክትሪን ማለት ስነ ሓሳብ ናዚ ቀንዲ መሳርሒ ዝነበረ ጆሴፍ ጎብለስ ካብ 1923 ጀሚሩ ኣብ መዘክሩ ጽሑፋት የስፍር ምንባሩ እግለጽ። ፈለማ ዓመታት መዘክሩ ንፍጻሜታት እቲ ዘይተዓወተሉ ፍቕራዊ ህይወቱ እስፍር እኳ እንተነበረ፣ ጸኒሑ ካብ 1925 ግና ብዛዕባ ሕሉፍ ኣድናቖቱን ናብ ኣምልኾ ዝጸረየ ፍቕሩን ኣብ ልዕሊ መራሒ ናዚ ሂትለር እዩ መዘክሩ ሰኒዱ። ኣብ ሓደ ካብ ጽሑፋቱ፣ ሂትለር ኣብኡ ነይሩ። እንታይ ዝበልዎ ዘሐጉስ ኣጋጣሚ እዩ። ሰላም ኢሉኒ፣ ልክዕ ከም ሓደ ናይ ቀደም ዓርኩ። ስእሉ እውን ሂቡኒ፣ ምስቲ ህቡብ ሰላምታ ናይ ራይንላንድ፣ ሃይል ሂትለር። ዓርኪ ሂትለር ክኸውን ብዘይ መጠን እየ ዝደሊ። ስእሉ እውን ኣብ ዴስክ ናይ ስርሐይ ተጨሪሑ ኣሎ። ጆሴፍ ጎብለስ ጸኒሑ ካብ ላዕለዎት ካድራት ናዚ ምስ ኮነ፣ መዘክሩ ብዛዕባ ንፖሊሲ ናዚ ዝገጥሞ ዝነበረ ገለ ስክፍታታትን ተቓውሞን፣ ብፍላይ እኳ ብዛዕባ ምጽናት ኣይሁዳውያን፣ ኣብ ለካቲት 1942 ዘስፈሮ ጽሑፍ ከምዚ ይብል። ሕጂ ኸኣ እዚ ሕቶ ኣይሁዳውያን ሕማም ርእሲ ክበና ጀሚሩ ኣሎ። እንተኾነ ካብ ልክዕ ወጻኢ ስለ ዝኸድና ግን ኣይኮነን። ክንድቲ ጸገም ክሳብ ዘይኮነና ክንከዶ ዝግብኣና ስለ ዘይከድና ደኣ እምበር። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።